ባይ ምስ ናይ በረኸት ምትእሳር ዘለዋ እውን ሓንቲ ታሪክ ኣላ። እስከ ሳኻ። ኣነ መንግስቲ ሰማይ ዋርሶ በረኸት እቲ ዝሓየለ ተፃዋታይ ኣብ ኤርትራ ኩን ኣብ ኤሮፓ ኣብ ዝኾነ ዝኾነ ዝሓየለ ተፃዋታይ ዝነበረ እዩ በረኸት ዘሚካኤል። ኣነ ክፃወት ከለኹ ሜድያኖ እሱ እንተሎ ኣነ ሽመይ ላዕሊ እዩ ነይሩ። በርከ ዝሃብኩ ኩዕሶ ንሱ ዝእትዋ ነይሩ። በርከ ከምኡስ ተፃዋታይ ርእየ ይፈልጥን እየ። ተፃዋታይ ሓያል ተፃዋታይ እዩ ነይሩ። ሕጂ ሓንቲ መዓልቲ እንታይ ጌርና ምስ በረኸት ናይ ንጉሰ ነይሩ መርዓ፣ ካብኣ ወፂና እንታይ ይብለኒ ኣሎ ባሊላ ኢሉኒ፣ እታ ናይ ቢራ ንሰቲ። ሕጂ ንሕና በረኸት ቢራ ንሰቲ ኢልናስ ማን ሰብ ኣይሓስቦን እዩ። ዋ፣ በረኸት ኣበይ ክኸይድ ቢራ? ጻዕዳ ቢራ ንሰቲ ኢኻ። ሱቕ በል ንዓና ኢሉኒ እንዳ ሞኖፖል ኣብኡ ወሰድኒ። ተበራስ ኩላተን በረኸት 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 ትብልኦ። ዋይ ንሕና ባሽምና መሪር እምበር ንስኻ ደኣኒ ካባይ ላዕሊ ድዮ? ደሓር እብለኒ ኣነ ከማኺ መሲልኪ ኣብ ዝፈቐዶ ባራት ስቀል ኣነ ተሓቢአ ይሰቲ ኢልኒስ ከምዚታት ኣሎ። በረኸት ናይ በረኸት ኣነ ብጣዕሚ እየ ዝፈትዎ። ናይ መጨረሻ ዝፈትዎ ተፃዋታይ እንተኮይኑ ኣብ ዝኾነ ነገር ዝዝክሮ ንበረኸት ጥራሕ። ኣጥቃዕቲ ነይሮም እዮም ንዓይ፣ ካብ በረኸት ንላዕሊ ግን ተፃዋታይ የለን። ናይ መጨረሻ ኢሳቅ፣ እዚ ኣሌክሳንደር ኢሳቅ ተፃዋታይ እንድዩ፣ ግን በረኸት ኣብዚ እዋን ነይሩ ዶ ትኾን ካልእ ነገር ተፃዋታይ እዩ። ዘድንቆ ተፃዋታይ ንዑ ጥራሕ እዩ። ሲነማ ሰመረ፣ ሰመረ። ከምዚ ባሊላ ክብሎ ዝጸንሐ ምስ ዋልያ ክትጻወት ከለኻ ኩሉ ግዜ ሽግር ኣሎ። ሕጂ ቦሉ ዝበሃል ነይሩ ናቶም ሜድያኖ ሓያል ወዲ። እሱ ብቴስታ ከውፅኣ ኣነ ከዓ ብእግረይ። ሕጂ እሱ ቴስታ ሃሪሙ ኩዕሶ ረኺብዋ ኣነ ከዓ ገፁ ፌንት ኸውን ትወዲ ማለት እዩ። ሕጂ ፌንት ኸውን እንታይ ይገብሩ ሽዑ ኖርማል ሲ እታ ኣምቡላንስ ወይ ዝኾነት ንእሽተይ መኪና መፅያ ሒዛቶ ክትከይድ ትግባእ። ኣብ ሜዳ ሽዑ እዛ ብሬን ብላዕሊ ዘለዋ ረሽራሽ ንዓ ሒዞም ኣትዮም። በኋላ እንገናኛለን፣ ደሓር ክንራኸብ ኢና ኢሎም ፈኪሮምልና ከይዶም ማለት እዩ። ሕጂ በቲ ካታንጋ ከዓ ንዛ ኩላ ወታደር እያ፣ ቀጠልያ ዝለበሰት እያ፣ ቲፎዞ። ኣብቲ ሜዳ ዘለዉ እሶም፣ ብየማን ወገን ናይ ጽላል እሶም። ሕጂ በርቲዕኒ። ታህዲድ እዩ ነይሩ። ሕጂ እንታይ እዩ? ቆይ በኋላ እናገኛለን፣ እንገድልሃለን፣ ገለ መለ ክንቀትለካ ኢና፣ ጸወታ ስጋዕ ዝውዳእ ጥራሕ ምጽዋት ስኢነ። ብርሃነ ረዘነ እዩ ነይሩ ኣሰልጣኝና ሽዑ ይቕይረኒ። ይቕይረኒ። ካብቶም ሪዘርቫ ነበሩ ቱታ ወስድ። ካብኦም ቱታ ወሲደ ተኸዲነ ኣብኣ ጸኒሐ ማለት እዩ። ጸወታ ክትውዳእ ከላ ኣብቲ ከናላ ኣትየ፣ ኣብቲ ጉድጓድ። ምኽንያቱ በቲ ተወፅየ ክቕበሉኒ እዮም፣ ወላ ሓንቲ ቻንስ የብልካን። በቲ ጉድጓድ ናይ ጽላል ዝነበረ በቲ ከናለ ገይረ በዚ ናይ ራብዓይ መደበር ፖሊስ ምስቲ ህዝቢ ብኡ ወፅየ። ብኡ ወፅየ ድሓር ናበይ ይኸይድ? ከተማ ኣብዚ በዓል ባር ኤሪ ባር በረኸት ዝበሃል ኣብኡ እቶም ስፖርታውያን ኣብኣ ስለ ዝእከቡ ናብኡ ከይድና። እሶም ከዓ ናብኡ መፁ። ሕጂ ኣብቲ ፊቱ ኮይነ ይርኢ ተፃወትቲ እየ ደሊ ዘለኹ ምስኦም ክሓድር ገዛ ክሓድር ኣይክእልን። ኣንዋር ኢብራሂም ዝበሃል ነይሩ ናይ ኣድሊስ ተፃዋታይ ብማዕዶ ሪኦም ኣንዋር ኣንዋር ይብሉ ማለት እዩ። ሓቲ ከይትመፅእ ኣብዚ ገለ ኣነ ክመፀካ ይብለኒ። ሕጂ ሰግር ርእይዎም እዩ ደሊና ከም ዘለዉ። ሰግር እሞ ሎመዓልቲ ምሳኻ እየ ድሓድር ገዛ ክኸይድ ኣይክእልን እየ። ኣነ ኸዓ ቲራቦለ ገዛውተይ በቲ ቃኘው ኣሎ፣ በቲ ኤክስፖ ኣሎ፣ በቲ ናይ መገዲ ቁሸት ኣሎ፣ ብኩሉ ኢኻ ክቡብ። ሕጂ ይኸይድ ምስ ኣንዋር ማለት እዩ። ኣብ እንዳ ኣንዋር ኮይነ ግን ክድውል ኣለኒ ገዛ። ሕጂ ገዛ ቴሌፎን የለን፣ እንዳ ጎረቤት ኢኻ ትፅውዕ፣ ክንፅውዓልካ ኢና በል ደሓር እንደ ፀኒሕካ ደውል ገለ ኢኻ ትበሃል። ኣብ ቤረፈ ሽሞም ነይሮም፣ ኣብኡ እየ ድውል ነይረ። ሓብተይ እንታይ ትብለኒ፣ ምሳይ እያ ዝቕመጥ ነይረ። ኣብዚ ገፅካ ከይትመፅእ ኣብዚ ኣለዉ፣ በዚ እንዳ ብርሃነ ሃብስሉስ ኣለዉ። ስለዚ ናብዚ ገፅካ ከይትመፅእ ኣብቲ ደለኻዮ ተሓቢእካ ፅናሕ ትብለኒ ማለት እዩ። ሕጂ ምስ ኣንዋር ሓዲረ ደሓር ናይ ቀበሌታት ፀወታ ነይሩ። በዚ ናይ ፈሮብያ ኣብኡ ነበረት ሜዳ ኣብኡ ከይደ ተሓቢኤ ርኤ ምስኡ ከዓ እንደገና ይምለስ ማለት እዩ። ሕጂ ይድውል ከምኡ ትብለኒ ማለት እዩ ሓብተይ። ደሓር ሓንቲ ሓሳባ ትሓስብ። ሰርቪስ ዝገብረልና ነይሩ ሚኪኤለ ሽሙ፣ ክልተ ኣውቶቡስ ነይረንኦ። ሕጂ እታ ሓንቲ እንዳ ቺፖሊኒ እያ ተመላልስ፣ እታ ሓንቲ ከዓኒ ንገጠራት ትኸይድ ማለት እዩ። ሕጂ ንሚካኤለ ኣጽንሕለይ ይብላ፣ ኣስቴር ሽማ ኦፕሬተር ነይራ ቴሌፎኒስታ። እሱ ምስ መጸሲ በጃ ክራኽብኒ ኣይትስደድዮ ገለ ብላ ማለት እዩ። ከምዚኣ ኢሉካ ኣሎ ዓቴሲ እንታይ እዩ ከም ደልየካ ክትሰምዖ ገለ። ሕራይ ገለ። ድሓር ሚካኤለ በጃኻ እታ ኣውቶቡስካሲ ንቐጠና ነጊርካ ንዓተከሌዛን ከም ትኸይድ ግበራ ኢለ። እሱ ከዓ ተረዲኡ ናትና ሰርቪስ ዝገብረና ዘሎ እሱ እዩ። ሕጂ በቃ ጸገም የለን፣ ደሓን ከምኣ ክገብረ ሰዓት ክንዲዚኣ ኣብቲ ናይ ኣውቶቡስ ንራኸብ ገለ ገለ ብለኒ ማለት እዩ። ኮምብላሴነ ገይረ ትኬተይ ሒዘ ኮምፎተሪኖ ድቕድቕ ኣብዛ ኣውቶቡስ። ሕጂ ንምንታይ እዩ ኣብቲ ብሎኮ መንቀሳቐሲ ትሕተት ኢኻ፣ ይለፍ እዩ ዝበሃል በቲ ግዜ እቲ ናቶም። መን ክገብረለይ? ሃዲመ እየ ዝወፅእ ዘለኹ። ሕጂ ኮምፎተሪኖ ግን ትኬት እናቆረፅኩ ወፂአ ኢለ ማለት እዩ። ዓተከሌዛን ኣቱ። ትኬት እናቆረፅኩ ከይደ ዓተከሌዛን ኣቱ። ሕጂ ማዘር ነዊሕዋ፣ ከምኡ ሰሙን፣ ክልተ ሰሙን ገይረ ይፈልጥኒ። ዋ፣ እንታይ ደኣ ደሓንካ ዲኻ ግዜ ነዊሕካ ገለ ትብለኒ ማለት እዩ። ኖ፣ ኖ፣ ዕረፍቲ ስለ ዳሃቡና እዮም ጸገም የብለን ገለ። ሕጂ ሓንቲ እና ቴሌፎን ኣላ፣ ኣብኣ ከይድካ ኢኻ ትድውል። ካሕሳይ እዩ ሽሙ ነይሩ እቲ ቴሌፎኒስታ። ንመን እየ ዝድውል ሕጂ ኣነ? ንግዛቸው። ግዛቸው ወዲ ወታደር እያ፣ ወዲ ቃኘው እያ። እቲ ወዲ ከዓ ተሃሪሙ ቃኘው ሆስፒታል እዩ ዘሎ። ሕጂ በየ ዝድውል ናችፖሊኒ ንግዛቸው ኣራኽቡ ንብሎ። ግዛቸው፣ ግዛቸው ከመይ ኣሎ ዝወዲ ገለ ምታት ኣቴ ከይትመጽእ ኣብ ደለኻዮ ኩን። እዋ፣ ምኽንያቱ ከም ጽሉለይ ትብህርር ኣሎ ትብለኒ። ሕጂ እሱ ኸ እንታይ ይደልዩ? ቦርድ ክወጽእ። ጥቀመላ እዩ ዘሎ። ሕጂ ንዓይ ኣትሪሩለይ። እሱ ጥቀመላ እዩ ዘሎ። ከምዚ ብኸምኡ ገይሮም ቦርድ ስለ ደውፅዎም። ኤኒወይ፣ ግዜ ይወስድ። ካብ ዓተከሌዛን ከዓ ክስታይ መንቀሳቐሲ ድልየኒ። ወዲ መንደር ሽሙ ነይሩ ኣብኡ ኣብቲ ዓድና፣ ኣብኣ በቃ ከምዚኣ ጌርካስ ይለፍ ክትፅሕፈለይ ኢኻ ገለ ኢለዮ። ዋ፣ እዚኣ ደኣ እሞ ተሕትተና እንድያ ገለ ኢልኒ። ዋ፣ እንታይ ደሕትተካ ዳ ወዲ እዛ ዓዲ እንድያ ኣነ ይለፍ ትህበኒ ገለ ኢለ ትርር ኢለዮ ማለት እዩ። ይለፍ ይበኒ፣ ኣስመራ ምለስ። ኣብታ ናይ ገዛውትና ክወርድ ከለኹ፣ ቃጢሳን ኣሰፋን ትፈልጦም ዲኻ? ረኽቡኒ። እታ መጣ ክብልን፣ ምን ማለት ነው መጣ? ድሕሪ ፈራሕ ደፋር ኣለካ እንዲኹም። ምን ማለት ነው መጣ ገለ ይብልን። ኣይ፣ የት ነበርክ? እዚ ኣስመራ ነበርኩ። ምን ማለታቸው ነው? ገለ በለ። ወላ ሓንቲ ክትገብር ኣይትኽእልን ኢኻ። ሕጂ ገዛ ይኸይድ፣ ኣብ ገዛና ኣይሓደርኩን። ጎረቤት ነይሮም፣ ኣብኦም ከይደ ሓዲረ ማለት እዩ። ዳችፖሊኒ ከይድ፣ ካብታ እንዳ ጎረቤት። ዳችፖሊኒ ከይደስ፣ ባ፣ ማሕዛ መጺኻ፣ ወረቐት መጺካ ኣሎ፣ ሃገራዊት ጋንታ ኢትዮጵያ ተመሪጽካ፣ ኣብ ፌደሬሽን ከይድካ፣ ቲኬትካ ውሰድ፣ ጽባሕ ንኣዲስ ኣበባ ተበገስ። ረያ ሕጂ እታ ህይወት ክድሕን ከላ ማለት እዩ። ይኸይድ፣ ኣዲስ ኣበባ ከይድ፣ ከም ዝበልኩኻ፣ እዚ ዓወታት ኣምጺእና፣ ነስመራ ንምለስ። ሕጂ ኣነ ነጋሽ ጥራሕ ኢና ካብ ኤርትራ ተመሪጽና። በረኸት፣ መሓሪ፣ መጨረሻ ከዓ ደሳለ ሰጒጎሞ ማለት እዩ። እታ ናይ ደሳለ ከማን ናይ በረኸትን ቅብልቲ ነበረትን፣ ኣይተዋሓጠትልና። እቶም ዝነበሩ ቦርቴረታት ደሳለ በልጾም ነይሩ። በረኸት ከዓ ንከምዚ ዝበለካ ባሊላ እቲ ደሓየለ ጸዋታ እዩ ነይሩ። ጥራሕ ኣብቲ ናይ ቲም ወርክ ስለ ደየበሉ ብኣ ኣልጊሶሞ ማለት እዩ። ኤኒወይ፣ ደሳለ ምስ ሉፓኖ፣ ገረዝጌር ሉፓኖ ንባጽዕ ወርዱ ገርጉሶም። ሕጂ እዚ ጀነራል ሲቪል ሒዙ ኣብ ናይ ፈንቅል ግዜ ዝነበረ ስርሒት ኢደይ ኣይሂብን እየ ዝብል ነበረ። እወ፣ ጀነራል ተሾመ ይረኽቦም። ሕጂ ኣብ ገርጉሱም ረኽቦም። ሕጂ ምስ ረኸቦም ንደሳለ ይብሎ፣ "ይሄ ልጅ እኮ ኮንቶ አጥፍቼው ነበር።" ሕጂ እንታይ ማለት እያ እዚኣ? እዚ ቆልዓሲ ብኮንቶ ጥፊአዮ ነይረ፣ ከምዚ ገይሩ ንሃገር ዝጠቅም። ሕጂ እወ፣ ድሓር ንምለስ ኣነ ነጋሽ ከዓ ንብዚ ጽቡቕ ኣቀባብላ ተገይሩልና፣ መዓት ሽልማታት ተዋሂብና ገለ ገለ ብለና። ደሳለ ሽዑ፣ "ኣቲ ዓርከይ፣ ሜትክኒ ክድኣ ነርኪ?" ይብለኒ። ሕጂ እዚ ናይ ስፖርታውያን ኣዘራርባ እዩ። "እንታይ ማለትካ እዩ ሜትክኒ ዲኺ ነርኪ?" "ኣይቲ ጀነራል ከምዚ እንዲ ኢልና ገለምታት።" ሽዑ ርዒደ። ክስታይ ኮይነ በቃ። ዋ፣ ኣታ ስጋብ ክንድዚ ድዮም ዝሓስቡና ነይሮም ዋላ ከመይ እዩ ህይወትና? ሕጂ እንታይ ኢሉስ ኮንቱ ኣጥፍቸው ነበር። ሽዑ ክስንብት ጀሚረ በቃ። ሓር፣ እዚ ኩሉ ምስ ሓለፈ፣ ሽልማትና ወሲድና ገለ ቢልና ከዓኒ፣ ንሃገራዊት ጋንታ ኢትዮጵያ እንደገና ተመሪፀ ስጋብ ናይ ናጽነት ግዜ፣ ንሃገራዊት ጋንታ ኢትዮጵያ ተጻዊትና ማለት እዩ። ብድሕሪኡ ግን ካብቶም መጀመርያ ብኣውቶቡሳት ዝመጹ ኣነ፣ ዮሃንስ ዘሚካኤል፣ ኡቼ፣ ሳምሶም መንግስተ ሰማያት ተዋርሶ፣ እወ፣ ካብቶም ሽዑ ነፋሪት ዘይጀመራ ብኣውቶቡስ ዝተመልሱ ምስቶም ናይ ዓለም በቃኝ ዝነበሩ ምሩኻት ተጋደልቲ ምስኦም ብሓንሳእ ተመሊስና ዓድና ኣቲና ንብለካ ማለት እዩ። ሙሴ ንፉዕ ተባዕ፣ ኣካፋሊ ነይሩ እዮም ዝብልዎ። ሕጂ ከምዚ ሕጂ ንርእየካ ዘለና ቅርጽኻ ሽዑ ነይሩ ክኸውን ኣይክእልን እዩ። እቲ ናይ ግዜ ነበርካ ኣካፋሊ ከመይ ኢኻ ነይርካ? ባዕልኻ ክትገልጸልና፣ ንነብስኻ ምግላጽ እኳ ማለት ከምዚ ልሙድ ኣይኮነን ወይ ኣይጸንሐን፣ ግን ከም ተጻዋታይ ስኻ ኣካፋሊ ኮንካ ኣብ ቺፖሊኒ ድሕሪኡ እውን ዝቐጻይ ጉዕዞ ከመይ ነይሩ? እቲ ተወዳዳርነትን እቲ ኩዕሶ እግሪ ናይቲ ሽዑ ኸ ከመይ ነይሩ? እወ፣ ጽቡቕ። ኩሉ ግዜ ኣነ ከምዚ ኣይበሃልን እዩ። ሰብ እዩ ዝገልጸካ ከም ዝበልካዮ። ከምቲ ሰብ ዝተጻወቶ ጸወታ ከምኡ እየ ተጻዊተ። ኣብቲ ዝጻወተሉ ዝነበርኩ ኸዓ፣ ክሰዓር ዘይደሊ ሰብ እየ። ናይ ብሓቂ ስዕረት ኣይኣምንን እየ፣ ኣይፈቱን እየ። ዋላ ኩዕሶ እኳ ተኾነ ገለ ማንም ዘይወሓጠሉ ሰብ። ኣነ ሕጂ ሓደ ከምኡ እየ። ይበኣስ፣ ዕገርግር፣ ብቐይሕ ወጽእ፣ ናይ ተሰዓርነት መንፈሲ ክሳይ ኣይገብርን እየ፣ ንሓቂ ዘረባ። ክልተ እግረይ ኩዕሾ ጸዋት፣ ከምዚ ሕጂ ኣብ ቴክኒክ፣ ኣብ ክእለት፣ ኣብ ብቕዓት ከኣ ዝያዳ እቲ ነብሰይ ተኣማሚነ ዝጻወት እንድየ፣ ግን እቲ መግለጺታት ከኣ፣ ሰብ ይገልጸካ ማለት እዩ። ሕጂ ኣብቲ ንናሽናል ቲም ዝበቅዕ ብቕዓት እውን ነይርኒ፣ ግን፣ ኩሉ ግዜ ኣብ ዓይኒ ስልጣን ክትኣቱ ኣለካ፣ ዲስፕሊን ክትኮን ኣለካ፣ ብዙሕ ነገራት ከኣ ኣሎ ዝጎድለና ማለት እዩ። ነሰልጠንቲ ደይኮና ወይ ነቶም ሊደር መሪሕነት ደለዉ ደይኮና ክንወቅስ፣ ናይ ነብስኻ እውን ኣብ ሰዓትኻ መንእሰያት ኢና፣ ንኣሽቱ ኢና፣ ብብዙሕ ነገር ከኣ ትጽለው ኢኻ፣ ከምታት ሓሊፉ ማለት እዩ። ኣብቲ ዝተጻወትኩሉ ን10 ዓመታት ገለ ግን፣ ብብቑዕ ኮንዲሽነይ ሓልየ ብብቑዕ ይዋጽኦ ከኣ ነይረ ማለት እዩ። ሙሴ፣ ሕጂ ዝያዳ ናብቲ ቅድሚ ናጽነት ነበረ፣ ማለት ሰብ ክፈልጦ ኣሎ፣ ብፍላይ ንእሽተይ ወለዶ ኢና ንብል ዘለና። ከም ተጻዋታይ ቁሩብ ኣረኪብካሉ ኢኻ መስለኒ፣ ኣብቲ ናይ መወዳእታ 80ታት። ከም ምዕዛብ ኢና። ከም ምዕዛብ፣ ከም ተዓዛባይ። ሕጂ ዝያዳ ንዓቴ ንሙሴ ባሊላ ገለ ትዝክሮም ትኾን ኢኻ። እቲ ኩዕሶ እግሪ ሽዑ ነበረ፣ እቲ ናይ ጋንታ ናይ ቺፖሊኒ፣ ኤልፓ ምስ ዋልያ ነበረ ምትህልላኽ ገለ ከመይ ትዝክሮ? ኣብ ደገፍቲ እውን፣ ብዙሕ ጸገማት እውን ይመጽእ ነይሩ። ኣብ ደገፍቲ ብዙሕ ተጽዕኖ እውን ይወርድ ነይሩ እዩ። ከምዚ ትሪቡና ናይ ስታድየም እዚ ናይ ኣድሊስ በይኖም ቦታ፣ ናይ ኤልፓ በይኖም ቦታ፣ ናይ ቺፖሊኒ በይኖም ቦታ ነይሮም። ዝያዳ ሕጂ ህብብቲ ኤልፓ እያ። ኣነ ዋላ ቲፎዞ ኤልፓ ነይረ ብሰዓት ማለት እዩ። ሕጂ፣ ኤልፓ እንድሕር ምስ ቺፖሊኒ ክትጻወት ኮይና ግን ቲፎዞ ኣድሊስ፣ ቲፎዞ ሜለቱ፣ ቲፎዞ ፖሊስ ከኣ ምስ ቺፖሊኒ እዮም ዝኾኑ። ስለምንታይ እቲ ስታድየም ሲ ይፈራረቕ ኣሎ ማለት እዩ። በይና እቲ ብሕቶ ናይ ኤልፓ ማለት እዩ። ኤልፓ ዓባይ ጋንታ ስለ ዝነበረት ማለት እዩ። ሕጂ ንሕና ንኣሽቱ ኮይና ሕጂ ከም ባዕሉ ማለት ሪባ፣ በዓል ሄኖክ ኳኬ፣ ወጢር ኣሕዋት ማለት እዮም። እቶም ገዛውትና ማይ ተመናይ ብጣዕሚ ኣብ ስምዒት ናይ ስፖርት ዝነበረና ዋላ ልዕሊ ትምህርቲ ኢኻ ትመርጾ ናይ ብሓቂ። ከይድና ከይተመሳሕና ሙሉእ መዓልቲ ሕሰቦ። ሰዓት 2 ጀሚሩ ሰዓት 6 ንኽውዳእ ጸወታ፣ ንጎ ልክዕ ሰዓት 7 ወይ ሰዓት 8 ኣብ ስታድየም ተሓቢእካ ክትውዕል ኣለካ። ንኸይትኸፍል ኣሎ፣ ስምዒት ኩዕሶ ኣሎ፣ እንደገና ኩዕሶ ኢኻ ክትመልስ ትኸይድ ዘለኻ። ጠሚና ናይ ብሓቂ ዳርጋ እታ ሰንበት ትህልወላ ጸወታ ሲ ምሕዞ ንኣሽቱ ኢና ብጥሜት። ኣቢ ሃይለ ነይሮም ኣብ ሰዓት መንግስተ ሰማይ ዋርሶም ንስታድየም ዋርድያን ተቆጻጻርን ማለት እዮም። ብጣዕሚ ክስታይ ይገብሩና ነይሮም። ብሓንሳብ ሓደ ሸሞንተ ኢኻ ትኸይድ። ብኣርባዕተ መኣዝን ከክልተ ሰብ ኮንካ ስለ ትመልስ ኩዕሶ ማለት እዩ። ነታ ንኸይትኸፍል 50 ሳንቲም እያ ሕሰባ። ሙሉእ መዓልቲ ነብስኻ ብጥሜት ተቖንጢጥካ ኣባይኻ ተደቢቕካ ትውዕል። ሽዑ ጸወታ ሆ ኢሉ ሰብ ክመጽእ ከሎ ጥሜትካ ይዝክርን ኢኻ። ስምዒት ናታቶም ኢኻ ትርኢ። ኣነስ ከም ባይልላ ክኾን፣ ኣነስ ከም ዓቴ ክኾን፣ ኣነ ከም በረኸት ክኾን፣ ከምቶም ደዳሓለፉ ማለት እዮም። እዚ ሕጂ እዚ ፕሪምየር ሊግ፣ ቡንደስሊጋ፣ ሰሪኣ፣ ሊግ ዋን፣ ኩሉ ዝግበር ዘሎ ነገርካ ኣብዚ ቀደም ብታሪክ ተገይሩ እዩ። ንሕና ስለ ዝረኣናዮ ምናልባት እዞም ናይ ሕጂ ይግረሙሉ ኾኑ ነዚ ሕጂ ክፃወቱ ከሎ ማለት እዮም። ንሕና ግን ኣብ ቴክኒክ ርኢና ኢና፣ ኣብ ሓይሊ ርኢና ኢና። ነናቱ ሰብ ሚዛን ምስ ተዋሃደት ሓንቲ ጋንታ ቲምወርክ ክትቆም ከላ እኮ ካብ ቁፅሪ 1 ክሳብ 11 ከምኡ ሪዘርቫ፣ ኣውቶ ቤንች ማለት እዩ። ሓንቲ ጋንታ እያ እዚኣ። ሕጂ ነናታ ብቕዓት ከኣ ኣለዋ ማለት እዩ። እዞም ሕጂ ዝፃወቱ ኣለዉ ከምዚ ክብለካ ፀንሐ ዓቴ ንባዕሉ ብቁፅሪ 2 ተሰሊፉ ምስ ሙሉእ ጉልበቱ ተኣማሚኑ ከጥቅዕ ድኽእልን ሹት ክሃርም ድኽእልን ሄዲን ተወዳዲሩ ልዕሌኻ ወፂኡ ክስታ ክገብር ድኽእልን ነይሩ። እዚ ሕጂ በዓል ካፉ ካፉ ምስ ንብል ሕጂ ብቁፅሪ 2 ተመላላሽ ኣብ ኩሉ ብቑዕ ኮይኑ ክዋፅኦ ክእል ነይሩ ማለት እዩ። ባሊላ ባዕሉ ወርቂ እግሪ ሒዙ እታ ዝነበረቶ በዓል ኢኔስታ፣ ዛቪ፣ ፋብሬጋስ ዝፃወትዎ ዓይነት ማለት እዩ። ኣብ በዓል ባሊላ ኢና ንርኢ ናይ ብሓቂ ነግረካ። ምናልባት እቶም ኣብቲ ናተይ መዘና ዘለዉ፣ ርኢና ኢና። ከምኡ ከዓ እንዳወረስካ እንዳወረስካ ስለ ትመፅእ ከዓ ናታቶም ሓዝካ ኢኻ ትስዕብ ማለት ኢኻ። ስለዚ ሰብ ምናልባት እዞም ናይ ሕጂ ዘለዉ ከዓ፣ እቲ ታሪክ ኣብ ዓድና ስለ ዝነበረን፣ ስለ ዘሎን ከዓ፣ ናይ ካልእ ከይተፀለዉ ንሕና ከምዚ ዓይነት ሰባት ኢና ክብሉ ጥራይ ኢና ሕጂ ለበዋና ክነመሓላልፈሎም ንደሊ ማለት እዩ። ኣሎ እቲ ታለንትድ ማተርያል ኣድልየካ፣ ወፃኢታት ኣድልየካ፣ ብዙሕ ነገራት እዩ። ዝያዳ ግን ብኸምኡ ኣይኮኑን እቶም ቀደም ከዓ ዝፃወቱ ነይሮም። ዋላ እቶም ቀደም ተፃወቱ ማለት እኮ፣ ዋላ ብማተርያል ሲ እንድሕር ርኢኻ ሲ መን ሃብቲሙ እሞ እዩ ካብቲ ስፖርታዊ ዘጥረየ ትካላት ኣሎ የለን። ግን እንታይ፣ ክገብር እየ፣ ክፃወት እየ፣ ሽመይ ሰማይ ክሰቅል እየ። ብኡ ኣጋጣሚ ዕድላት ተረኺባ። እዚ ሕጂ ዘሎ ዕድላት ቀደም ኣይተረኸበን። ሕጂ ዕድሎም ብግቡእ ክጥቀሙሉ ከም ዘለዎም ጥራይ ኣነ በዚ ኣጋጣሚ መልእኽቲ ክመሓላልፍ ካብ ዝደሊ ነገረ መንገደይ ማለት እዩ። ኣብ ልዕሊኡ ቲፎዞ ክህሉ እንድሕር ኮይኑ ማስ ሜድያታት ከይተሓለላ ክሰርሓ ክኽእል ኣለወን። ዝተፈላለየ ቻነላት ዘለዋ ማስ ሜድያታት ክሰርሓ ኣለወን። እቶም ስፖርታውያን ከዓ ጎኒ ጎኒ ከዓ፣ ኣብ ነብሶም ተኣማሚኖም ከዓ፣ ብቑዕ ደረጃታት ከርእዩ ኣለዎም ይብል በዚ ኣጋጣሚ ማለት እዩ። ኩዕሶ እግሪ ዓድና ክተልዕል ከለኻ ዝያዳ እቲ ናይ ስካንዲኔቭያን ነበረ፣ ፀወታታት ንኤርትራ ወኪለን ዝኸደት ነንዝተፈላለየ ሽም ወሃበን ነይሩ እዩ። ኣሎ። ክሳብ ንበዓል ሮናልዲኖ ስዒሮሞ ዝመፁ ኣለዉ እውን ይብሉኻ እዮም። ብታሪክ ብቪድዮ እውን ኣብ ገለ ኣጋጣሚ ይለዓል እዩ ዝዝከር እዩ። ንሱ ብምትእስሳር እቲ ግዜ ከመይ ነይሩ? እቲ ብቕዓት ናቶም፣ እቲ ኣበጋግስኦም፣ ኣብቲ ምስኦም ተፃዋታይ ነርካ ኣይነበርካ ዘይኮነስ፣ ግን ኣብቲ ግዜ ክሳብ ነበርካ ግን ጥዑይ ጌርካ ኣፍልጦ ነርካ ክኾን ይኽእል እዩ እሞ ሙሴ፣ ከመይ ነይሮም ንሶም? እወ፣ ብጣዕሚ እምበር ፅቡቅ ገይረ ዝፈልጦም ንዖም ዳ። ከም ኣሰልጣኒ እዮም ኮይነ መሪሐ፣ ምናሴ ሓወይ ከዓ ምስኦም ከዓ ደገሸ ኣሎ ማለት እዩ። ሕጂ እተን ተወዳደርቲ ጋንታ ዝነበራ ሽዑ ኣብቲ ሰዓት፣ ካብ ናይ ምምሕዳር ጀሚርካ 8ን 9ን፣ 10ን 11ን፣ 12ን 13ን፣ 14ን 15ን ኣሰልጢና ኢና። ከነሰልጥን ከለና ውድድር ድካየድ ነበረ። ብጣዕሚ ገለ ዓይነት ውድድራት ነይሩ። ሙሉእ ኣስመራስ ዳርጋ ዶሮና እዩ ሜዳታት በብምምሕዳራት ውድድር ካየድ ነይሩ ማለት ግራስሩት ዋላ ገለ ብጣዕሚ ተኣታትዩ ነይሩ። ሕጂ ሳተን እተን ድገሻ መጀመርያ ኣብቲ ውሽጢ 2 ዓመት ድገሸት ማይ ተመናይን መንደፈራን እየን። ዓቢ ውፅኢት እዮም ከዓ ኣምፂኦም ናይ ብሓቂ። እዚ ናይ ጎትያ ካፕ፣ ናይ ጎተንበርግ፣ እዚ ናይ በዓል ስካንዲኔቭያን ዝወዳደርሉ ግዜ ነበሩ። ምንኣሰይ ሓዊሱ ምስኦም ወዳደር ተፃዋታይ ነይሩ ምስታ ናይ ጋንታ ማይ ተመናይ ማለት እዩ። በዓልቲ ፊሊሞን ወርቂ እግሮም፣ ከምኡ እውን ሕጂ ኣብ ዊልቸር ኣሎ ተረዛቕ ድብሎ ተፃዋታይ፣ ንፉዓት ታለንት ድኾኑ ተፃዋት ምስ በዓል ሮናልዲኖ ተፃወቱ እዮም። እቲ ዝበልናካ ግን ቁሩብ ንዓና ደሃስየና ነገር ብዙሕ ነገራት ኣለና። በቲ ኲናት መፀካ፣ በቲ ሽግራት ጋጥመካ ብዙሕ ነገር ነዚ እናመከትና ኢና ንሰግሮ ዘለና ማለት እዩ። ብድሕሪ ናይ በዓል ማይ ተመናይ ከዓኒ ከም ሓዝሓዝ፣ ጊንዳዕ፣ ከረን ብዙሓት ከዓ ፈርየን መፅአን ማለት እየን። እዋ ብዙሓት እዚኣተን ከዓ ፈርየን እየን። ተራእዩ ከዓ እቲ ውፅኢት ኣብ ናይ ክለባትን ኣብ ናይ ኢስት ኣፍሪቃ ከይዳ ንክትፃወት ሃገራዊት ጋንታ ዝበቕዐት ማለት እያ። ነይሮም እዮም ካብኣቶም። ግን ከም ዝበልናዮ ኩሉ ግዜ ግን ፅልዋታት ከዓ ኣሎ። ፅልዋ ጎኒ ጎኑ፣ ልዕሊ ኩሉ ሃገር ትሃሉ ከዓ ዝበሃል ነገር ኣለና። ስለምንታይ ሃገር ተላ ጥራይ ኢና ከዓ ንሕና ነቲ ፀወታ ከነሰላስል ንኽእል ማለት እዩ። ብዙሕ ከምታ ስለ ዝወርደና ነበረ እምበር፣ ዓድናስ ሓቂ ዘረባ ታለንትድ ዝኾነት ሃገርን ናይ ታለንትድ መፍረይት ሃገርን ኣላህና። ፅባሕ ንጎ ዝንሪኤልና ከዓ ናባና ተገምጢሉ ከዓ ብዙሕ ነገራት ንኽኣሎ ጥራይ ከማን ክብል ዝኽእል ማለት እዩ። ኣለዉ ኩሉ ግዜ ጊፍትድ ዝኾነ ሃገር ኣለና ማለት እዩ። ፅቡቅ። ሰሎሞን ናባኻ ክመፅእ፣ ከም ተዓዛባይ ኢኻ ዝያዳ ኣርኪብካሎም። ኣብቲ ስታድዩም ኣቲኻ ትካፈል ነርካ ዲኻ? ብቕዓት፣ ቁመና፣ ዓቕሚ እቲ ናይ ኩዕሶ ሽዑ ነበረ እቲ ሊግ ዝበሃል ተነይሩ ወይ ብሓፈሻ እቲ ስፖርት ኩዕሶ እግሪ ከመይ ነይሩ? ከመይ ትዝክሮ ናቶም? እዋ፣ እቲ ስምዒት ካብኡ እዩ ጀሚሩ ናተይ። ብፍላይ፣ ቺፖሊኒ ትበሃል ጋንታ፣ ብፍቕሪ ይፈትዋ ነይረ ማለት እዩ። ብትምክሕቲ ክብሎ ይክእልን እየ፣ ግን ብኣጋጣሚ ብዕድል ከዓ ናይታ ችፖሊን ተፃዋታይ ኮይነ ማለት እዩ። ዝነውሐ ዝተፃወትኩሉ፣ ድሕሪኦም፣ ኣማኑኤል ዓቴ ኣብ ሬድሲ ምስ ከደ ኣነ ከዓ ኣብ ችፖሊኒ ኣትየ ነይረ ማለት እዩ። ሙሴ ገዲፍና ከይዱ ንልታሕሪር፣ በዓል ሄኖግ ኣስመሮም፣ ተመስገን ኣስመሮም፣ ወጢርን ኳኬን ዝበሃሉ፣ ደቂ ገዛውቲ ኢና። ዝበዛሕና ማይተመና ኢና ነርና ኣብታ ጋንታ። ማለት ሲ፣ ሕጂ ክጠቕሶም በዓል ኣማኑኤል መሓሪ፣ ናትናኤል መስፍን፣ ገብረ ልኡል ኣፈወርቂ፣ ጸጋይ ዝበሃል ነርና፣ ሙሴ ወዲ ዓሊ፣ ሰሎሙን ወልዳይ፣ ሰሌ ግራይ ንብሎ፣ መርሃዊ ሓዊ ብርሃነ ረኣያ ብሬታ። እዚኦም ሕጂ ኣብታ ጋንታ ነርና ማለት እዩ። እቲ ስምዒት ናይ ሰማንያታት ኣነ ክሪኦ ከለኹ ነቲ ኩዕሶ፣ ተምሃራይ ኤሌመንታሪ እየ ነይረ፣ ግን ብደቂቕ እየ ዝፈልጦም ነቶም ፃወቲ ኣሽማቶም ስጋዕ ሪዘርቭ ዋላ እቶም ኣውት ቤንች ዝነበሩ ኣሰልጣኒ እዮም መዓስ ተቐይሩ። ሕጂ ችፖሊኒ ጽልዋ ጌራትለይ ሽዑ፣ ሓያል ጋንታ ሞሊቕና ሲ ኣብቲ ትሬኒንጎም ንኸይድ ነርና። ሓደ ሓደ ግዜ ይፍቀደናን እዩ ስጋዕ ሰንበል ክንበጽሕ ኣብ እንዳ ችፖሊኒ ስለ ዝገብሩ። ሓደ ካብኦም እዩ እሱ ስለ ዘሎ ኣብዚ ጥቓይ፣ ንበዓል ገሬ፣ የድንቖ ነይረ። ገሬ ሓለቓ ጋንታ እዩ ነይሩ። ብጣዕሚ ታለንትድ ክዝክሮ ከለኹ ሕጂ ማለት እዩ። ብውልቂ ንኹሎም በብሓደ፣ ይዝክሮም እየ ኣሽማቶም። ግዛቸው ኣብዚ ሕጂ ግዜ፣ ሜሲ ኮይኑ ረኣየኒ። እቲ ዝገብሮ ነበረ ቴክኒክ ኣተሓላልፋ፣ ኩሎም ዋላ በዓል ኣንበሳ እቲ ኮንፊደንስ ኣብ ድሕሪት ኮንካ ከመይ ጋንታ ትኣሊ፣ እቲ ማእኸል በዓል ዓቴ ክትሪኦም ከለኻ ነጋሽ ንባዕሉ ነጋሽ ሓፍ ምስ በለ ቴስታ ርእሱ ክጠው ከሎ ገለ ምታት ብጣዕሚ በቃ ሕጂ ኤልፓ እያ ትፍቶ ነይራ ዋላ ኣብ ገዛውትና ምስ ዝበለካ። ግን for some reason እንታይ ምዃኑ፣ ምስ ችፖሊኒ ኣዝዩ በቃ ምሻለካ ጥቡቕ ፍቕሪ ከማን ሽሞም እናፀዋዕኹ እየ ኩዕሶ ዝቐልዕ። ክሮስ ብፀጋም እየ ዝፃወት ኩሉ ግዜ። ንገለ ሰባት እንዳልገብኩ ሽም ማለት እዩ። ኢለ ኢለ ከዓ ኣብታ ጋንታ መፅየ ተፃዊተ ማለት እዩ። ብስምዒት ኣይቀየርኩን ከማን ከም ጋንታ። ዳሓር ኣብ መወዳእታ ደንደን ትበሃል ጋንታ ዝተመስሪታ እዛ ሕጂ ዘላ ደንደን ካብቶም፣ ምስኣ ኮይነስ ጋዕ ሻምፒዮና ናይ መወዳእታ ተፃዊተ ምስ በዓል ዓብዱ ሳልሕ ፈትሸ፣ ልኡል በርሀ፣ ፍሬም ዳዊት፣ በዓል ኮማንዲስ ዝነበሩሉ ግዜ ማና መብራህቱ፣ እቶም ገዳይም ኣብታ ጋንታ ዝፀንሑኒ ሃገራዊት ጋንታ እዮም መብዛሕትኦም ዞም ዝፀዋዓልካ ዘለኹ። ምስኦም ከዓ፣ ኣብ ደንደን ትብል ጋንታ ተመስሪታ ናብኡ ኣትየ። ግን እቲ ሓያል ስምዒተይ ናይ ሰማንያታት ዘበገሶ ወኒ ናይቲ ኩዕሶ ንዓይ፣ ችፖሊኒ እያ። ካብኦም ከዓ ሓደ ኣብ ጎኒ ኮይነስ ሓበን እንዳተሰማዓንስ እዛረብ ኣለኹ። ሕጂ፣ ኣብዚ ኩሉ ዝነበረ ናይ ስፖርት ዲያስፖራ እሱ መሪሕና መፂኡ ናይ ብምሉኡ እንደገና ሙሴ ከዓ ናይ ሰሜን ኣሜሪካ፣ እሱ ኣብ ሚነሶታ ኮይኑ ንዓይ ኦርደር ገብረኒ። ኣብ ካናዳ እየ ዝቕመጥ ኣነ። ኤማ ካብ ጀርመን እዩ ዝቕመጥ ዓቴ ማለት እዩ። ሕጂ ብኦም ዝተማእኸለ፣ ኣብ ትሕቲኦም ኮይንና ከከም ዕድሜና እንዳሰራሕና እቲ ዝነበረ ፍቕሪ ስጋብ ሕጂ ንእዘዞም ኣለና ማለት እዩ። እቲ ሲነሪቲ ሓሊናዮ ኣለና። ብኡ መጠን ከዓ እቲ ናይ ስምዒት ኩዕሶ ኣየ ነቶም ዝመፁ ጀነሬሽን ከም ዝበለካ ከምቲ ናይ ስካንዲኔቪያን ብዙሓት ቆልዑት ኣለዉና ኣብ ደገ። ከምዚ ናይ በዓል ኣሌክሳንደር ኢሳቅ በሎኽ ኢሉ ወፂኡ ዘሎ። ብዙሓት ምሳና እውን ድመፀ ኣለዉ። ካልኣይ ዲቪዥን ዝፃወት ሄርሞን ቀጭ ዝበሃል፣ ካልእ እውን ኣለዉ። ትራይ ኣውት ዝገብሩ ከም በዓል ሳልሕ ዓሊ ወዱ ኣሎ ሕጂ ንእሽተይ ትራይ ኣውት ገብር ኣሎ። ከይዱ ጀርመን ሓደ ድዩ ገለ ፈቲኑ። ወዱን ተስፋ ስላሴ፣ በዓል ጥልያን ብዙሓት ኣለዉ። ካብቶም ነባራት ተፃወትቲ ሲ ደቆም ነቲ ናቶም ሽም ክቕፅልዎ እሞ ከዓ ብኢንተርናሽናል ናብ ዝዓበየ ሕጂ፣ ኣለውና ተፃወትቲ ናይ ደገ እንድሕር ዳ ዓብዮም መፂኦም ሲ፣ እቲ ለቨልና ዘለናዮ ደረጃታት ሕጂ ክዕብይዎ ይኽእሉ እዮም። እዚ ብዝፀናሕናዮ ምስ ዝበልኩኻ ምስ ዝነበረ፣ መኸተታት ምስ ዘለና ሳንክሽናት ገለ ትሪኦ ኣለኻ፣ ኩሉ፣ ኣብ ተጠንቀቕ። በቲ ከም ዝበልኩኻ መጀመርያ እዩ። በቲ ሓደ ነዊት እዩ፣ በቲ ሓደ ከዓ ብረት እዩ። ሕጂ እቲ ነዊት፣ ገሊኡ ንማሕረስ ዝጥቀመሉ፣ ንሕና ከዓ ስፖርት። ሕጂ ስፖርት፣ ሚድያ ሃይ ስለ ዘሎ ኣብዚ ግዜ እዚ ነቲ ሃገር ከፀውዓ ይኽእል እዩ። ይኽእል ደይኮነ ኸዓስ በዓል ሮናልዶስ ፖርቱጋል ብኦም እያ ትፅዋዕ ደላ ተበልናስ ምግናን ኣይኮነን። ለትሰይ ኣብ ሃገርና ንምፃእ ቢንያም ግርማ ይበሎ። ዳርጋ ናብ ኣምባሳደር ገፁ ከይዱ ኣሎ ማለት እዩ። ሓያል፣ ቮላቲስታ ኮይኑልና ሓያል ገለ ከምታት ዓይነት፣ ንመፃኢ፣ እቶም ኣብ ደገ ዘለዉ ቆልዑት እንድሕር ደኣ ብትኽክል ነቲ፣ ስፖርት ክትክእዎ ከምዚ ንሕና ንበዓል ኣማኑኤል ተኪእና ንበዓል ባሊላ ስቲል ቀፂልና ዋላ ወራር ይምፃእ ዋላ ገለ ይምፃእ መሊስና ብድሆ ተፃዊትና በቲ ሰራዊት በቲ ጋንታ እንዳተፃወትና እሶም ከዓ እቲ ዕድል ረኺቦሞ ዘለዉ ብደገ እንድሕር ደኣ፣ ናሽናሊቲ ተደይ ቀይሮም ዋላ ይወለዱ፣ ክልቲኡስ ከማልእዎ ይኽእሉ እዮም። ነቲ ናይቲ ሃገር ደረጃ ክብ ክብልሲ ይኽእል እዩ። እየ ዝብል። እቲ ስምዒት ካብኡ እዩ፣ ካብኦም ናባና፣ ካባና ከዓ ናብቶም ምንኣስና ማለት እዩ። ምስ ናይ 80ታት ፈጺመ ክርስዖ ኣይክእልን እየ። ሓያል፣ ብፍላይ እዚ ዋልያን ኤልፓን ዋልያን ፖሊስን ዋልያን ችፖሊንን ገለን ዝብልዎ ኣዝዮም በዳሂ ዝኾነ ኩነታት እዮም ሓሊፎም። ንሕና ኣብ ግዜ ናጽነት ስለ ዝተጻወትና ብርእሰ ተኣማንነት ኢና ተጻዊትና። ምስ ኩሉ ደገፍና ማለት እዩ። ከምዚ ዓንተወይ ዝጠቐስኩልካ ኩሎም ኣዘዝቲ ነዚ ስፖርቲ ኣዝዮም እዮም ደፊኦምሉ ማለት እዩ። ኣብቲ ዝነበረ ግዜ ነቲ ስፖርት ሓያል ኮይኑ ክወፅእ ዝደፍኡ ዝነበሩ ሓደ ካብቶም ናተይ ሓላፊ ብቐረባ ዝነበረ ኣዛዚ ክፍለ ሰራዊት 38 ኣማኑኤል ሓድጉ ፖሊስ ነቲ ስፖርት ልክዕ ሓያል ኮይኑ ንክወፅእ፣ እቲ ክፍለ ሰራዊት ከዓ ሓያል ስለ ዝነበረ ብኡ መጠን ከዓ እቲ ግንባራት ሓያል ህልኽ ዝመልኦ ውድድራት ከዓ ነይሩ። ብኡ መጠን ከዓ ካብኡ ንላዕሊ ከዓ ስጋብ ሃገራዊት ጋንታ በፂሑ ኩሉ ተፃዋታይ ብሳለዎም ማለት እዩ። ዝኾነ ተፃዋታይ ክፃወት ከም ዘለዎ ድሓር ድሒርና ከም ዝረኣናዮ ዋላ ካብ ሜዳ ጀሚሩ ስፖርት ሓያል ምንቅስቃስ ኣብ መንጎ ሰራዊት ሞራል ከም ዝነበረ ኣብቲ ኮራት ከለና ርኢናዮ። እንደገና ከዓ ድሕሪ ሳልሳይ ወራር ምስ ተወደአ ናይ 2000 ከዓ ኣዝዩ ድፍኢት ገይሮምሉ ማለት እዩ። ንኩሎም ተፃወትቲ ከዓ ዕድል ተዋሂብዎም ማለት እዩ። ኩሎም ኣዘዝቲ ክፍለ ሰራዊት ጀሚርካ፣ በራጊድ ጀሚርካ፣ በጠሎንታት ጀሚርካ እዩ እቲ ሰብ ናብዚ ደረጃ ዝበፂሑ ማለት እዩ። ተፃዋታይ ሲ ጠፊኡስ ኣይጠፍአን ምስቲ ዝጋጠመና መኸተ ማለት እዩ። ክቡራት ተኸታተልትና፣ ሕጂ ከዓ ኣብቲ ግዜ ከም ተዓዛባይ፣ ኣብዚ ግዜ እዚ ከዓ ከም ጋዜጠኛ ጸሓፋይ ኮይኑ ነዊሕ ዓመታት ዝሰርሐ ግርማይ መንከይኖ ታሪኹ ከካፍለና እዩ። ከመይ ነይሩ ምስ ደገፍቲ ተኣሰር፣ ብሓፈሻ እቲ ዝዝክሮ እውን ከካፍለና እዩ። ንግርማይ ስለ ተገዳስነቱ ከዓ እንዳመስገንኩ፣ መንከይኖ ክትቅጽል ትኽእል ኢኻ። ግርም። መጀመርያ እቲ ናይ ስፖርት ፍቕሪ ከምዚ ክታበት ኣብ ነፍሲ ወከፍ ወለዶ ናይ ኤርትራ ከም ዝነበረ እረጋግጽ። ኣብቲ ናተይ ዝነበርኩሉ ዕድመ ናይ 70ታት እንድሕር ኢና፣ ንባዕሉ መግዛእቲ ዓንቂጹና ብኣጋ እኳ ካብቶም ንሜዳ ዝወፈሩ እንተኾንኩ፣ ኣብተን ዝነበርኩለን ህሞት ኣብ ስፖርት ብፍላይ ኣብ ስታድዩም ዝነበረኒ መቐረትን ትዕዝብትን ግን ስምብራት ሓዲጉለይ ዝኸደ እዩ። እሱ ድማ እንታይ እዩ? ከምዚ ዓንተወይ እዞም ኣሕዋትና ክገልፅዎ ዝፀንሑ፣ ዓቕሚ ይነበረናን ናብ ስታድዩም ከፊልና ክንኣቱ። ስለዚ እንታይ ኢና ንገብር ነርና? ተማልኡና ንብል፣ ድማላኣና እንተሲእና ከዓ ቆንፈዘው ኢልና ኢና ንውዕል ነርና። ስለዚ ፋይናሊ ኣነ ዘለኹላ ገለ ኣርባዕተ ንኸውን ቆልዑ ኢና ማለት እዩ። እዚ ግዜ እቲ ምክንያቱ ባህጊ ነርና። እቲ ናይ ሽንቲ ሽቓቕ ገለ ዘሎ ኣብኡ ኣሎ። ንዑ ጨፍላሕላሕ እንዳበልና ኣይገድሸናን ግን ምክንያቱ ባህጊ ነርና። ጨፍላሕላሕ እናበልና ሰጊርና። ድሕሪኡ እቶም ሽዑ ዳኣተዉ ከዓ እቶም ዓበይቲ ኣያታትና ገለ ድንግፁልካ ምስ ሒቦም ወሲዶምና ኣብቲ ሽቓቕ ከድና ተሓፂብና። ክንደይ ከ ድሮ እቲ ፀወታስ ዳርጋ ምውዲ ኢና ኣቲና። ኣብ ምውዲ ኣቲና ተዝረኣናያ ግን ንዓና ዓግበት በና። እዚኣ ሕጂ ከም ተመክሮ ሓንቲ ቀዳሚት ሪያ። ኣብ ሜዳ ከለና፣ ኣብ ግንባር ከለና ፀወታ ናይ ሃገራዊት ኢትዮጵያ ሲ ምስ ኣቴት ፀወቶ ፀንሐ ምስ ኡጋንዴ ገለ ክፃወቱ ከለዉ እቲ ናሬተር፣ እቲ ዝትንትን ጋዜጠኛ ኣስማት ናይ በዓል ኣማኒኤል ዓቴ፣ ናይ በዓል ነጋሽ ተኽሊት ይጠቕሶ እዩ። እዚኦም ከዓ ኤርትራውያን ምዃኖም ከዓ ጸቢቕና ንፈልጥ ኢና። ሕጂ ናይ ስጋ ሓዘና፣ ዋላ እታ ጋንታ ኢትዮጵያ ይፃወቱ ኣለዉ እምበር፣ ኩላህና ነታ ሬድዮ ከምዚኣ ኢልና ተጨፍጪፍና፣ ኣማኒኤል ዓቴ እንታይ ክገብር እዩ? ነጋሽ ተኽሊት ናቶም እዩ ዘገድሰና። ኣማኒኤል ከም ዝገበረ፣ ነጋሽ ተኽሊት ከም ዝገበረ እያ ትብል እታ ራድዮ። ኣብ መወዳእታ በቃ መቸም እታ ሬድዮ ተወዲኣ። ስለዚ ኣማኒኤል ዓቴ ዝበሃልን ነጋሽ ተኽሊ ኣይንፈልጦም ኢና። ምክንያቱ ኣነ ቅድሚኦም ወሲድ ሜዳ ወፂአ ኣለኹ። ግን ኣብ ርእስና ግን ነዊሕ ግዜ እዮም ተጓዒዞም። ብምስሊ ሲ፣ ብቅርፂ ሲ ነዊሕ ግዜ እዮም ተጓዒዞም። ኣብዚ ምስ መፀና ኣብ ናፅነት ኣብ ስፖርት ክንመፅእ ከለና እቶም መጀመርያ ክሪኦም ዝብህጎም ዝነበርኩ ነጋሽ ተኽሊትን ዓቴን እዮም ነይሮም። ሪኦም ከዓ ማለት እዩ። ስለዚ እዚኣ እታ ናተይ ሓፃር ተመክሮ። Thank you። ባሊላ፣ ሓደ ካብቲ ኣብቲ ነበረኩም ትፃወትሉ ነበርኩም ግዜ ከም ናፅነት ኣይነበረን መስለኒ። ማለት ኣብቲ ሜዳ እዩ ዝብለካ ኣለኹ። ብሓፈሻ ኣብቲ መግዛእቲ ግዜ እንድዩ። ወላ ክትፃወት ከለኻ ኣንፃር ብፍላይ ናይ ዋልያ ክትራኸቡ ከለኹም ብዙሕ ፀቕጢ ነይሩ። ናብ ደገፍቲ፣ ናብ ተፃወትቲ ብሓፈሻ ኣብቲ ስታድዩም ዘሎ ሰብ ብዙሕ ጉድኣት ዘውርድ ኣጋጣሚታት እውን ነይሩ። ምስኡ ብምትእስሳር እስከ ኣዘክረና ጥዑይ ጌርካ። ንሕና ምስቲ ዋልያ ክንፃወት ከለና ኣነ ዝፈርሓሎም ነበርኩ ነቲኦም ቲፎዞ እዩ። ንሕና ግን ኣብ ውሽጢ ክንኣቱ ከለና ንርስዖ ኢና ኩሉ። ምሽ ኩነ እቲኦም ቲፎዞ ግን ብሰንክና ይህረሙ፣ ይቕጥቀጡ ነይሮም። ንሕና ግን ክንፃወት ከለና ኣብቲ ኩዕሶ እቲ ወንበዴ ይብሉኻ፣ ኣህያ ንብሎም ከዓ ንሕና። ወላ ሓንቲ እኮ ኣይብሉናን እዮም። ንዓይ ፈትውኒ ስለ ዝኾኑ ዝኹሉ እንዳበልኩም ከሎ ሓንቲ ከይገበሩኒ ወፅአ ኣብቲ ኩዕሶ። እምበሪ እቲኦም ቲፎዞ ግን ምሽክኖት ኣነ ንዖም እየ ዝደንግፀሎም ነይረ ኩሉ ግዜ። ክንኣቱ ከለናስ ንዖም እየ ዝሓስብ ነይረ። ኣብ ኩዕሶ ንሕና ክንፃወት ከለና ግን እቲ ኩዕሶ የርስዓካ እዩ። እንታይ ከም ዝኾንካ የርስዓካ እዩ ኩሉ። ደሓር ዋልያ ክትጻወት ከለኻ ከኣ እቲያ ዝኸፍአት እያ። በርከ ዋልያ እንታይ መስለካ፣ ኣብ ፖለቲክስ ስለ ዘሎ፣ ኣብ ፖለቲክስ ስለ ዝኾነት ነገር፣ ንሳቶም ሕማቕ ክጻወቱ ይደልዩ እዮም፣ ንሕና ከኣ ክንሰዓር ኣይንደልን። ክልተ ክልተ ኢና ንሕና። ተስዒሮምናስ ከምዚ ንዓና ዝሰዓሩና ኣብ ደገ ኮይኑ ይስማዓና። ሕጂ ብስርዓት ኢና ንጻወት። ንሳቶም ከኣኒ ሕማቕ ተተጻዊቶም ከኣኒ ንበረኻ እዮም ዝሰድዎም። ስለ ዝሰድዎም ስኒ ነኺስና ኢና ንጻወት። ሕጂ ኣነ ምስ ዋልያ ክጻወት ከለኹ ሓቂ ዘረባ ስምዒተይ ካልእ እዩ። ከምዚ በረኻ ዘለኹ ኮይኑ ይስምዓኒ፣ ከም ተጋዳላይ ኮይነ ዝተጻወትኩ ይስምዓኒ። ደሓር ከኣ እታ ዝበርትዐ ጸወታ ክንጻወት እንተኾይና ወይ ምስ ቺፖሊኒ ወይ ምስ ዋልያ ክኾን ኣሎ። ኔርካ ዳ 85 ዳ 84 እዮም ዝብልዋ። ኣነ 85፣ 84፣ 6 ተጻዊተ እየ። ሕጂ ምስ ዋልያ እናተጻወቱ ከለዉ ኤልፓሲ፣ ኣብ ፍጹም ቅላዕ በጺሖም ፔናልቲ። ሕጂ በታ ዝሃረምዎን ኤልፓ እያ ትሕለፍ ወይ ትስዕር ነይራ። ግን እቲ ዳኛ ነበረ በርሀ እዩ ዝበሃል። ተደጋጋሚ ሰሪሞም ተሳዒራ ኮላ፣ ኤልፓ፣ እወ፣ እወ። እወ፣ እንታይ ድዩ ይመስለካ? ሓቂ ከዓ እሱ ክፈርሕ ኣለዎ። በርከ እቲ ትርቡና ኩሉ ንዕኡ ይጥምቶ እዩ። ሕጂ እዚኣ ሪጎለ ምስ ሃቦም፣ ሚካኤለ ያወርኽ መስለኒ፣ ሃሪማታ ኢትያታ። እንደገና ድገማ ኢልዎ። ደሓር እንደገና ከምኡ ምስ ገበሩ፣ ደሓር ኢልዎ እቲ ኣብርሃ ገብረስላሴ ከይዱ፣ "ኣቶ በርሀ፣ ዋ፣ ንሕና እኮ ንስዕር ኢና ዘለስ፣ ዋ፣ ኣነ ኸኣ እባ ነብሰይ ከውፅእ" ኢሉ ብዓ ዓፂዋ። ንዖም ኣስዒርዎም፣ እታ ጋንታ ተሳዒራ ማለት እዩ። ከምኡ ኢሉ ኸ ኣብ ከተማ ዋላ ረኺቦም ጽባሓይቱ እዚ፣ "በርሀ ደኣ ትማሊ ከምዚ ጌርካ፣ ከምዚ ጌርካ፣ ዋ፣ ኣስመራ ዶ ሰላም ሓዲራ?" ዝበሎም ግዜ ነይሩ። ከምኡ። ሰላም ሓዲራ፣ ከምኡ እዩ። ሕጂ ከምኡታት ስለ ዝነበሮ እቶም ኣርቢትሮታት ይፈርሑ እዮም። ሕጂ ሓደ ቀን ምስ ዋልያ ክጻወት ከሎ ከኣ ዋልያ ስዒርናዮም ኣብ ደገ ተጸብዮምና። ሕጂ ሻምበል ሓጎስ ዝብሎ ነይሩ፣ ናይ ኣረተኛ ቦስታ እያ። ክነፍዕ ናይ መጨረሻ ኤርትራዊ ምዃኑስ የኹርዓካ እዩ። ሕጂ ስዩም ዝብሎ ጎያይ ቀጢን እዩ። ሕጂስ ኣነ እንታይ ኢሉኒ? ሓደ ኣንተ ወንበዴ ኢሉኒ። ዋ፣ ኣብ ዓድና ሕጂ ኸ ክርብሹና ኢለ። ሰሚዕካ ኣሎ ዝበለት ኢልዎ። እቲ ሻምበል ሓጎስ ከኣ ኢልዎ። ዋ፣ ነታ ነገርስ ልውጥ ኣቢልዋ። እምበር ንዓይ ክእትዋኒ ኢና ሓሲበ ነይረ። ሕጂስ ከምኡታት ነይሩ፣ ፍርሒ ነይሩና። ግን ኣጋጣሚ ግን ንዓይ ሓግዛ ጸሎት ናይ ኣደይ ሓንቲ ከይገበሩኒ ተወዲኣ። ዓቲ ኸ ናቱ ቅድሚ ምክፋሉ ኸ እስከ ኣብኡ ከለና ባሊላ። ቺፖሊን ዶ ብዙሕ ስዒራ ወላ ኤልፓ? እዚኣ ጽብቕቲ እንድያ፣ ሕቶ፣ ጽብቕቲ ሕቶ እያ። ሓቂ ክዛረብ ተኾይኑ፣ ኣዱሊስ ዝተባሃል ጋንታ ቀዳማይ ግዜ ኣዱሊስ እያ ነይራ። ንኤልፓ ተብሎም ነበረ፣ ተፍርሖም። ግን ኣያቐለታ ግን ነቲ ኣዱሊስ ፈንጢሑ፣ ፈንጢሑ ንቺፖሊንን ናብ ኤሌክትሪክ ገይርዋ። ቺፖሊኒ ዝመጻሉ ግዜ፣ ሓቂ ምዝራብ፣ ቺፖሊኒ ንፉዓት እዮም፣ ግን ንዓና ኣይወዳደሩናን ነይሮም። ንሕና ቁርተይ ኣብታ መጨረሻ ሸተት ክንብል ጀሚርና ኩልና። ኮረሪ ክትዓርግ ጀሚራ፣ ፋንጂ ኣዲስ ኣበባ ክኸይድ ጀሚሩ። ንሕና ኸዓ ቁርተይ ከዓ ቢራ ክንጅምር ምስ ጀመርና፣ ሓቃቶም እንታይ ደኣ ክስዕሩ ኣለዎም፣ እግሪ ዘይብሎም ኣጋጣሚ ስለ ዘይነበሮም፣ እቶም ካልኦት ንዓቶም ክስዕርዎም እምበር ንዓና ስዒሮምና ኣይፈልጡን እዮም። ማይ ኣብታ ኣነ ዝነበርኩላ ስዒሮምኒ ይፈልጡን እዮም። ሓቂ ድያ ሓቂ? ሓቂ ኣይኮነን። ዓቴ ደሓን በኣ እስከ ክንቅጽል ሽዑ ናብቲ ተዘክሮታትካ። እዚኣ እንታይ መሲሉካ? ኣነ 87 እየ ናብ ቺፖሊን ኣትየ። 87 ባሊላ ሽዑ ይውዳእ ኣሎ። እወ። እወ። ሕጂ እዚ ባሊላ ክብለካ ዝጸንሐ ቅድሚ 80ታት ዝነበረ እዩ። ኣብቲ ናይ 70 መጨረሻ ሓቆም እዮም። እሶም ሓያላት ነይሮም። ኣብዚ መጨረሻ ንሕና ዝበልናሉ ግን ኣነ ይዝከረኒ፣ ሓንሳብ ጥራሕ ኤልፓ ስዒሮምና፣ በረኸት ቴስታ ደእትወልና፣ 1-0። ተዘይኮነ፣ ስጋብ እቲ መወዳእታ፣ ስጋዕ እዚ ናይ ናጽነት ግዜ፣ ኩሉ ግዜ ኢና ንስዕሮም ነይርና። ሕጂ እንታይ እዩ? መድረኻት ነይርዎ። ሕጂ ባሊላ፣ ፋንጅዕ፣ ተፈራ፣ ሚካኤለ፣ ኣብርሃ፣ እዚኦም ሕጂ ዋላ እቲ ክትሪኦም ከለኻ ጥራሕ ኢኻ ትስንብድ። ኣብቲ ግዜኦም ማለት እዩ። ብጣዕሚ እዮም ሓያላት። ታለንት ድዮም። ኣብ ዲፌዛ ናቶም ኪድ፣ ሻጌ፣ የማነ ስልኪ፣ እዚ መን እዩ? ምስግና። ምስግና። ድወ፣ መሓሪ ነይሩ፣ መድሃኔ። እዚኦም ከኣ እቶም ዲፌንስ ናቶም ማለት እዩ። ሕጂ ምክልኻል ጥራሕ ደይኮነስ ክእለት ኩዕሶ ከኣ ነይርዎም። ሕጂ ኣብ ቺፖሊን ድሕሪ መጺኻ ግን ናይ ውጽኢት ጋንታ እያ። በቃ ናይ ማልያ ክንሰዓር ኣይንደልን ኢና፣ እዚ ከምዚ ባሊላ ዝፃወትዎ እዚ ናይ መሐጎሲ ገለ ኮሚታት ዝበሃል የሎን። ንሪዛልት ጥራሕ ኢኻ ትኸይድ። ብኸምኡ ከዓኒ ኣብቲ መጨረሻ ናይ ናፅነት ግዜ ችፖሊኒ እታ ዝሓየለት ነይራ ማለት እዩ። ሕጂ እቲ መድረኽ ኢኻ ትፈልዮ። ቀይሕ ባሕሪ እንዳተባሃሉ ከለዉ ስጋዕ ኤልፓ ኣብ ስጋብ 85 ገለ ደሓን ነይሮም ማለት እዩ። ደሓር ግን ከም ዝበሎ ባሊላ ኩሎም እንዳወድኡ መፅኦም። ፋንጅዕ ንኣዲስ ኣበባ ከይዱ፣ ሚካኤል እንዳደኸመት መፅያ፣ ኮረሪ ወዲኣ፣ ተፈራ ጥራሕ እዩ ደሓን ዝነበረ ኣብቲ ግዜ በረኸትን ማለት እዩ። እዋ፣ ሕጂ እዚአን እየን እተን ፍልልያት። ፅቡቅ። ችፖሊኒ ናበይ እያ ከይዳ ሕጂ? እታ ሽማ ሲ ኩለን እናተቐያየራ መፅአን። ኣድሉስ ናይ ቀደማ እያ ዘላ፣ ቀይሕ ባሕሪ ከዓ ኤልፓ ነይራ ቀይሕ ባሕሪ። ችፖሊኒ ግን እታ ሽም ጠፊኣ ኣብዚ ናበይ እያ ተቐይራ እታ ስማ? ሕጂ እንታይ ድዩ መሲሉካ? ችፖሊኒ ሕጂ እንታይ እዩ? እቲ ፋብሪካ ናይ ቀደም ናይ ጥልያን እዩ ነይሩ። ችፖሊኒ ብልምዲ ችፖሊኒ እያ ትበሃል። እምበር ንሕና ሕጂ ካብዚ ወኪልና ክንከይድ ከለና የኤርትራ ኤርትራ ጫማ እዮም ዝብልዎ ነይሮም። ናይ ኤርትራ ኤርትራ ጫማ፣ ኤርትራ ጫማ እዩ ዝበሃል ነይሩ እንዳ ችፖሊኒ። ሕጂ ብኸምኡ እያ እሱ እዩ ከዓ ድምውላ ነይሩ እቲ ፋብሪካ። ደሓር ግን እታ ጋንታ ባጀት እንዳሰኣነት ክትከይድ ጀሚራ። እቲ እንዳ ችፖሊኒ ዝበሃል እውን ኣታዊ ደይብሉ እንዳኾነ ምስ ከደ ዓወት ተባሂላ። ድሕሪ ናፅነት ማለት እዩ። ዓወት ተባሂላ ብኸምኡ ከዓ ትኸይድ ነይራ። ብድሕሪኡ ሲቲ ሰንተር ተባሂላ። ህንፃ ድያ? እዋ፣ ህንፃ። ብድሕሪኡ ሲቲ ሰንተር። ምኽንያቱ ድምውላ ስኢና። እዋ፣ ሕጂ ድምውሎም ይደልዩ ስለ ዝነበሩ ብኸሚታት ሽም እንዳቀያየረት ከይዳ ማለት እዩ። ዋላ ረእዮም እንዳ ሕጂ ምድላው ምግቢ ደንደን እዮም እኮ ሕጂ ተባሂሎም ዘለዉ። እዋ፣ ናይ ችፖሊኒ ግን በዚሑ። ፖሊስ ኣልታሕሪር ተባሂላ ማለት እዩ። ኤልፓ ጥራሕ እያ በታ ናይ ቀደማ ቀይሕ ባሕሪ ተመሊሳ። እቲ መጀመርያ 70ታት ቀይሕ ባሕሪ ትበሃል ነይራ። ደሓር ኣብ 80ታት ኤልፓ ትበሃል ነይራ። ሕጂ ከዓ ኣብታ ናይ ቀደም ዝነበረት ቀይሕ ባሕሪ ትበሃል ኣላ ማለት እዩ። ሜሎቲ ኣስመራ ቢራ፣ ኣስመራ ቢራ እያ። ከምታ ዝነበረታ ኣዱሊስ ናይ ከነማ እያ። ከም ኣላ ኣላ በቃ። ሕጂ ችፖሊኒ ጥራሕ ኣርባዕተ ሓሙሽተ ግዜ ሽም ቀይራ። እዋ። እዚ ከዓ እተን ድምውላኣን ነበራ ብሽመን ክፅዋዓ ስለ ደልያ ማለት እዩ። ብቕዓቲ ናብቲ ተዘክሮ ዓንቶይ እኳ ባሊላ ናቱ ኣካፊልና እንድዩ። ጸቕጢ ነይሩ ወይ ኣብቲ ግዜ እቲ ንዓኻ ዘጋጠመካ ዓንቶይ ትንክፍ ኣቢልካ ነርካ ኒኻ። ብሓፈሻ ግን ኣብቲ ስፖርት ነበረ ጸቕጢ ክሳብ ናብ ደያኖ ተተጋግየ እውን ባሊላ ድዩ ወላ ንስኻ ኣብ ኢትዮጵያ ምስ ኮትኩም ተመሳሳሊ ኣጋጢሙኩም ነይሩ ምስ ዳኛ ምትእሳር ዘለዎ። ሓፈሻስ ኣብ ዝኾነ ኣጋጣሚ ኣጋጢሙ እዩ። ክሳብ ማልያ ሰማያዊት ገይሮም ዝኣተውሉ ግዜ ከዓ ነይሩ፣ ተተጋግየ ምስ ናትና ሕጂ ናይ ችፖሊኒ ሰማያዊ ነይሩ ማለት እዩ። ኣይፈትዋን እዮም ነይሮም ምስለ እንታ ማልያ ምስ ኮትኩም ኣብ ኣዲስ ኣበባ ድያ ገለመለ ምስ ናይ ሻዕብያ ተኣሲሮማ ገለመለ። ደሓን እዩ። ኣብ ከምኡ እኳ ብዙሕ ክስተያት ኣብቲ ማልያታት ገለ ከምቲ ናትና ድመስል እውን መድን ዝበሃሉ ገብሩ ስለ ዝነበሩ ብዙሕ ክስተያ ኣይነበረን። እቲ በዳህ ዝነበረ ኣብዚ ንክልቴና እዩ ሕማቕ ነይሩ። ነቶም ናይ ዋልያ ንዓና ከዓ ነዞም ኣብዚ ንፅወት። ሕጂ ምስ ዋልያ ክትገጥም ከለኻ ኩሉ ግዜ ፍርቂ ፍርቂ ኮይንካ ኢኻ ትኣቱ። ሎሚ ብሰላም ኣቱ ዶ ገዛይ ከመይ ይኸውን ገለመልታት ኢኻ። ዋላ ነቲ ቲፎዞ፣ እዚ ቲፎዞ ከ ሎሚ ብሰላም ዶ ክምለስ እዩ ገለ ኢኻ ትብል። ሕጂ እሶም ከዓኒ ጸቕጢ ገይሮምሎም እዮም ዝኣትዉ። ዛሬ ካላሸነፍን ሰሜን ትሄዳለህ ብልዎም። ሕጂ እሳ መፈራርሒት እያ። ሎሚ ድሕር ዘይስዒርኩም ሰሜን ክትኮኑ፣ ሰሜን ማለት በዓል ናቕፋ ገለ ማለት እዩ። ክትኣትዉ ኢኹም። ሕጂ ብኣኻ ክኸዱ ስለ ደይደልዩ እቲኦም ከዓ ንክስዕሩ ጥራሕ እዮም ደልዩ። ንዓና ከዓ ጸቕጢ ገብሩልና እሶም። እንዳጸረፉና፣ እንዳበሉና ገለ። ሕጂ እንታይ እዩ? ከም ልሙድ ጌርና ወሲድናዮ ግን ደሓር። ምስ ዋልያ ክትፃወት ከለኻስ ከም ልሙድ። ንምሳሌ ሕጂ ካብ ችፖሊኒ ኣነ፣ ግዛቸው፣ ከርካሳ፣ ድሕር ምስ ዋልያ ተፃዊትና፣ ንዋልያ ንችፖሊኒ ስዒራታ ኣይትፈልጥን እያ። ኣብ ታሪክ ኩሉ ግዜ ኢና ንስዕረሎም። መን ከ ጎል ትእትወሎም? ግዛቸው፣ ወዲ ቃኘው እያ ከዓ ሳቕ። ንሳ እያ ጎል ትእትወሎም ነይሩ። ሕጂ እንታይ ይገብሩ ነይሮም? ችፖሊኒ ኣምባሳደር ሆቴል እተሓዘልና ነይሩ። ገዛና ኣይንሓድርን ኢና። ኣነ ቲራቮሎ እየ ነይረ። ኣብኣ ክጸንሑን እዮም። ከርካሳ ሰምበል እዩ። ክኾትርዎ እዮም ንዑ ከዓ። ግዛቸው ከዓኒ ቃኘው እያ። ሕጂ ንናትና ሴፍቲ ተባሂሉ ኣምባሳደር ኣዲርና ናይ ንግሆ ሶኒ ስራሕና ንኣቱ ነይርና ማለት እዩ። ስጋዕ ከምዚ እቲ ጸቕጥታት ዝነበረና። ሕጂ ግዛቸው ኣቦኡ ወታደር እዩ ነይሩ። ግን ንናቱ ድሕነት ተባሂሉ ምሳና ይሓድር ነይሩ። ሕጂ ብኩሉ ነገር ክትሪኦ ከለኻ፣ እቲ ናይ ሽዑ ዝነበረ ግዜ ግን እንታይ ነይሩ ከዓ እቲ ጽቡቕ ነገር ንቕበሎ ነይርና። ንቕበሎ። ከምዚ ከጋጥመና ይኽእል እዩ ገለ መሌታት ኢልናሲ ተቐቢልናዮ ንኸይድ ነይርና። ዳትስ ዋይ ከማን ንዕኦምሲ ከም ዓበይቲ ጋንታ ርኢና ተጨኒቕና ንኣትወሉ ግዜስ ኣይነበረን። ብመንጽሩ ግን በቲ ሓደ ወገን ተሪኢኻዮ ከዓ እተን ማዕከናት ዜና እቲ ግዜ ነበራ ናይ ኢትዮጵያ ከዓ ዝያዳ ክብሪ ከዓ ይህቡኹም ነይሮም፣ የድንቑኹም ነይሮም ከዓ ይበሃል እዩ። ሓደ ግዜ ሳጓ ከምዚ ጅግና፣ ንዓኻ ንነጋሽ ተኽሊት ገለ ምሽ ሞር ከዓ እሶም ከዓ ክብሪ ዝህቡኹም ግዜ ነይሩ እሞ እቲ ሸፈነ ከመይ ነይሩ? ንኢትዮጵያ ወኪልኩም ክትከዱ ከለኹም ከም ኤርትራውያን ሲ በተን ማዕከናት ዜና ዝወሃበኩም ነበረ ክብሪ?